ልኡኽ ውድብ ትምህርቲ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ሎሚ 28 ግንቦት ምስ ላዕለዎት ሰብ መዚ መንግስቲ ኤርትራ ኣብ ክልተኣዊ ምትሕግጋዝን ሓባራዊ ኣገዳስነት ዘለዎም ጉዳያትን ዘትዩ። እቲ ብተሓጋጋዚ ዋና ዳይሬክተር ናይቲ ውድብ ኣሰይድ መሓመድ ኣልፈርናዊ ዝተመርሐን ዳይሬክተር እቲ ውድብ ኣብ ዞባ ምብራቕ ኣፍሪቃ ሚስ ሉዊስ ሃክሰት ሃውስን ዝትርከቦን ልኡኽ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ዜና ኣቶ የማነ ገብረ መስቀል፣ ሚኒስተር ትምህርቲ ዶክተር ሓሊማ መሓመድ ከምኡውን ምስ ኮሚሽን ባህልን ስፖርትን ኣምባሳደር ዘመደ ተኽለ ኣብ ዝገበሮ ርክብ ኣብ ጽላታት ትምህርቲ ስነዳን ምዝገባን ሃብታም ታሪኻውን ረቂቕን ውርሻታት ኤርትራ ከምኡውን ምልውዋጥ ተመክሮ ዲጂታላዊ ስነ ፍልጠትን ሰብ ሰርሖ ብልሕን ኣብ ትምህርትን ሓበሬታን ዘተኮረ ዝርርብ ኣካይዱ። ኣብቲ ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ናሂላ ቫልጂ እውን ዝተሳተፈቶ ርክባት ንዝጸንሐ ምትሕብባር ምስ ግዜ ንምስፋሕን ንምድንፋዕን ሰፊሕ ምርድዳእ ተገይሩ። ኣብ ዞባ ጋሽ ባርካ ተጠቃምነት ጽሩይ ዝስተ ማይ ኣብ ገጠራት 73 ሚእታዊት በጺሑ። ብዛዕባ እቲ ኣብ ዝሓለፈ ናይ ናጽነት ዓመታት ኣብዚ መዳይ እዚ ዝተሰላሰለ ስራሕን ውጽኢቱን ወኪል ኤሪና ቀዳው ተወልደ ዘዳለዎ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ኣብ ዞባ ጋሽ ባርካ ሸፈነ ቀረብ ጽሩይ ዝስተ ማይ ኣብ ርሑቕ ገጠራት ንምስፋሕ ክካየድ ብዝጸንሐ ጻዕሪ 73 ሚእታዊት ካብ ነበርቲ ኣብ ቀረብኦም ጽሩይ ዝስተ ማይ ይረኽቡ ከም ዘለዉ ሓላፊ ጨንፈር ሃብቲ ማይ መሃንድስ ዘርኣብሩኽ ተኽለ ሓቢሩ። ኣብ ርሑቕ ገጠራት ዝነብር ክፋል ሕብረተሰብ ንዝሓልፎ ዝነበረ ከቢድ ጸገም ብምዝካር፣ ድሕሪ ናጽነት ብሓፈሻ ኣብ ቀዳሞት 10 ዓመታት ድማ ብፍላይ ብዝተገብረ ገዚፍ ወፍሪ ዝተፈላለየ ፕሮጀክትታት ቀረብ ማይ ብምውዳድ ንምቅላሉ ከም እተኻእለን ሕብረተሰብ መስተርሆት ከም ዝረኸበን ኣረዲኡ። ካብ መወዳእታ 2000 ዓመተ ምህረት ንደሓር ዓይነትን ደረጃን ስርዓት ቀረብ ዝስተ ማይ ዓድታት ንምምሕያሽ ብዝተወስደ ተበግሶ እውን ህዝቢ ውሕስነቱ ዝተረጋገጸ ማይ ብዘላቕነት ዝረኽበሉ ባይታ ሳላ ዝተፈጥረ ኣብ 2011 ዓመተ ምህረት 315 ዝነበረ ቁጽሪ ብናይ ኢድ ፖምፓ ዘገልግላ ምንጭታት ማይ ምስ ምትእትታው ጸሓያዊ ጸዓትን መተሮታትን ኣብዚ ግዜ እዚ ቁጽረን ናብ 187 ከም ዝወረደ ዝጠቐሰ መሃንድስ ዘርኣብሩኽ፣ እዚ ምንቁልቃል መርኣያ ናይቲ ስርዓተ ቀረብ ዝስተ ማይ ንምምሕያሽ ዝውሰድ ዘሎ ስጉምቲ ከም ዝኾነ ኣገንዚቡ። ኣብ መወዳእታ ድማ ዛጊት ካብ 946 ናይ ገጠር ዓድታት እተን 78 ሚእታዊት ምንጪ ማይ ክዋደደለን ከሎ፣ መጠን ተጠቃምነት ጽሩይ ዝስተ ማይ ዓድታት ብደረጃ ዞባ 73 ሚእታዊት ከም ዝበጽሐ ብምግላጽ፣ እተን ተሪፈን ዘለዋ ዓድታት ዝተማልአ ቀረብ ማይ ዝረኽባሉ ባይታ ንምፍጣር ከከም ቀዳምነታቱ ዝትግበር መደብ ተታሒዙ ጽቡቕ ይግስግስ ምህላዉ ኣብሪሁ። Eritrea, carved from this arid landscape, has long struggled with scarcity, hardship, and a dependence on foreign aid that often felt endless. For years, the people waited for rain, for relief, for change, hoping that the clouds would finally break and bring life back to their fields. But now, a quiet revolution is underway, born not from outside intervention, but from the determination of the people themselves. The Eritrean people are transforming their land, building terraces to hold precious soil, constructing dams to capture every drop of rain, and planting seedlings that promise a greener tomorrow. No longer waiting for the climate to change, they are changing their relationship with it, taking action with their own hands and hearts. Where there were once barren, eroded slopes, now green terraces rise, a testament to perseverance and hope. Reservoirs and dams reflect the blue sky, becoming symbols of hope, self-reliance, and a future shaped by local hands. This is Eritrea's food revolution, a journey from scarcity to sovereignty, from dependence to abundance, as markets fill with fresh produce and families gather around fuller tables.